ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ህዝባዊ ግንባር ሓርነት ኤርትራ ንከተማ ከረን ተቆጻጺሩሉ ኣብ ዝነበረ እዋን ኣብ ክረምቲ 1978 16 ዜጋታት ተቐመጦ ከተማ ጨው ይወሲዱ 45 ዓመት ሓሊፉ ክሳብ ሎሚ ደሃዮምን ኣበይ ከም ዝኣተውን ዝፍለጥ ነገር የለን። ኤርትራ ካብ መግዛእቲ ኢትዮጵያ ንምሕራር ኣብ ዝካየድ ዝነበረ ብረታዊ ቃልሲ ኣብ መጋቢት 1977 ከተማ ከረን ብህዝባዊ ግንባር ሓርነት ኤርትራ ተሓሪራ ዳግማይ ኣብ ሕዳር 1978 ብሰራዊት ደርግ ክሳብ ትተሓዝ ድማ ንዓመትን 8 ወርሕን ኣካል ሓራ መሬት ኤርትራ ነይራ። ህዝባዊ ግንባር ነታ ከተማ ኣብ ዘመሓድረሉ ዝነበረ እዋን ኣብ ዝተፈላለየ ዕለታት ክረምቲ 1978 16 ሰላማውያን ሰባት ጨው ይወሲድዎም። እቶም ዜጋታት ተወልደ በይን ኢድሪስ መሐመድ ዓብደላ ቀጫትሕኛ እምባየ ገብሩ ፍትዊ ተስፋዝጊ ገብረ ህይወት ክንፈ ዖባ ሚካኤል አስጎዶም ዑመር በኺት ሓጎስ ማና ወልደ ማርያም ቀላቲ ዛይድ ኢድሪስ ናፍዕ ገብረ ቃል ግሊኡ መልአከ በራኺ ብርሃነ ሓጎስ መሐመድ ዑመር ነጋሽ ስብሓት ጀማል እስራስራድ ኣይ ዝበሃል እዮም። እዞም ዜጋታት ኣብ ዝተፈላለየ ዓውድታት ከተማ ከረን ዝሰርሑን ሰላማዊ ህይወቶም ዝመርሑን ከም ዝነበሩ ካብ ኣባይቶምን ካልእ ቦታታትን በብሓደ ተለቂሞም ከም ዝተወስዱን ስድሮኦምን ንዓይኒ መስኻክርን ይሕብሩ። ድሕሪ ናጽነት ኤርትራ ስድራ ቤታቶም ድሃዮም ዝሃጠመ 16 ሰባት ሓበሬታ ክረኽቡ ትፅቢት እኳ እንተነበሮምን ሕቶታት እንተቕረቡን ዛጊት ዝረኸብዎ ሓበሬታ የለን። ናይዞም ብዘይ ክሲ ፍርድን ርትዕን ዝጠፍኡ ዜጋታት መበል 45 ዓመት ንምዝካር መደባታ ብቋንቋ ብሌን እትፍኑ ራድዮ ብሊና ጃህራይ ዝመጽእ ቀዳም 20 ጥሪ ንስድራ ቤትን ንዓይኒ መስኻክርን ከተዘራርብ ናብ ማሕበራዊ መራኸቢታት መደብ ክትፍንያ። ኣብ ኣውስትራልያ ከተማ ሜልቦርን ኣብ ሞንጎ ኤርትራውያንን ደገፍቲ ግደፍን ኣብ ዝተኻየደ ግጭት 14 ሰባት ክቆስሉ እንከለዉ 10 ካብኦም ኣብ ሆስፒታል ሕክምናዊ ክንክን ተገይሩሎም። እዚ ብማዕከናት ዜና ኣውስትራልያ ሸፈነ ዝተገብረሉ ግጭት ደገፍቲ ህግደፍ ናይ ጓይላ ፌስቲቫል ኣብ ዝእንግድሉ ንፌስቲቫል ደው ከብሉ ብተቃወምቲ ብፍላይ ድማ ብርጌድ ንሓመዱ ብዝተገብረሎም መጥቃዕቲ እዩ። ማዕከን ዜና 7 ኒውስ ሜልቦርን ኣብ ዘቕረበቶ ጸብጻብ ኣብቲ ግጭት ዝተኻየደሉ ኣዳራሽ ኣብ ውሽጢ ደገፍቲ ህግደፍ ኣብ ደገ ድማ ተቃወምቲ ከም ዝነበሩ ክልቲኦም ወገናት ብእምንን ጠራሙዝን ከም ዝተሃራርሙ ኣብ ልዕሊ ንብረት ዝወረደ ጉድኣት $40,000 ኣውስትራልያ ከም ዝበጽሕ ሓቢራ። ተቓላሲት ሰብኣዊ መሰላት ሰናይት ሃብተ ማርያም ሓደ ካብቶም ተቃወምቲ ኮይና ኣዳራሽ ክዕጾ ተደጋጋሚ ጠለብ ኣቕሪቦም ጸማም እዝኒ ከም ዝተዋህቦም ተቃውሞ ዘካየድሉ ምኽንያት ድማ ግጭት ንምግባር ዘይኮነ ኣብ ኤርትራ ንዘሎ ምካስ ሰብኣዊ መሰላት ድምፆም ክህቡ ዝብል ዕላማ ከም ዝነበሮ ሓቢራ። ማዕከን ዜና 7 ኒውስ ኣብ ዘቕረበቶ ተንቀሳቓሲ ስእሊ ደገፍቲ ግደፍ ዝሓለፈ ዓመት ኣብ ዝገበርዎ ተመሳሳሊ ፌስቲቫል ህፃናት ወተሃደራዊ ልብሲ ወዲዮም መጻወቲ ጥበናጁ ዓጢቖም የርኢ። ኣብ ሞንጎ ቀዳማይ ሚኒስተር ኢትዮጵያ አብይ ኣሕመድን ፕሬዚደንት ሶማሊላንድ ሙሳ ቢሒ ዓብዲ ድሕሪ ዝተበጽሐ ኢትዮጵያ ኣፍ ደገ ባሕሪ ናይ ምጥቃም ውዕል ኣብ ሶማልያ ሓያል ስምዒት ፈጢሩሎ። ካብ ፕሬዚደንት ሶማልያ ሓሰን ሼክ ማሕሙድ ክሳብ ተራ ሰላማውያን ስምዕ ኢትዮጵያን ሶማሊላንድን ብትሪ ክቃወምዎ ከለዉ ከም ምጥሓስ ልኡላውነት ሶማልያ ተራእዩ ንኩናት ዝደፋፍእ ይብሉ። ፕሬዚደንት ሶማልያ ሓሰን ሼክ ማሕሙድ ድሕርቲ ናብ ኤርትራን ግብፅን ምብፅሑ ድማ ንኢትዮጵያ ስጋት ፈጢሩሎ። ተፈጢሩ ዘሎ ናይ ኩናት ስምዒታት ንምህዳእ ምትእኽኻብ ልምዓት ሃገራት ምብራቕ ኣፍሪቃ ኢጋድን ኢትዮጵያውያን ዲፕሎማስያኛታትን ጻዕርታት የካይዱ ከም ዘለዉ ተፈሊጡ። እቲ ብኽቱር ድሌት ኣፍ ደገ ባሕሪ ቀዳማይ ሚኒስተር ኢትዮጵያ አብይ ኣሕመድ ዝለዓል ዘሎ ስምዒታት ከህድኡ ዝፍትኑ ዘለዉ ስሞም ዘይተጠቕሰ ዲፕሎማስያኛታት ኢትዮጵያ ምስ ዝኾነት ሃገር ኩናት ክትከፍት ድሌት ከም ዘይብላ ብምግላጽዮም ኩነታት ካህድእ ጽዕሩ ዘለዉ። ኣቐዲሙ ኣብ ኣዲስ ኣበባ ዝመደበሩ ዋና ጸሓፊ ሕብረት ኣፍሪቃ ሙሳ ፋኪ መሐመድ ነገራት ክሃድእን ኣብ ሞንጎ ኢትዮጵያን ሶማልያን ሓድሕዳዊ ምክብባር ክህሉ ጸዊዑ ነይሩ። ኢትዮጵያ ኣፍ ደገ ባሕሪ ክትረክብ ኣምሳይኡ ንዓለም ለኻዊ ኣፍልጦ ዘይብላ ሶማሊላንድ ኣፍልጦ ክትህብዩ ስምዕ አብይ ኣሕመድን ሙሳ ቢሒ ዓብድን። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን